ተሸክሜ አርፊድኹም ዝኸበርኩም ተኸታተል ቲራራ ሚድያ ትካትሉና ስለዘለኹም ከም ልቢ ነመስግን ንሎሚ ዕለት ዘሰናዳናይም እዋናውን ሓፅርትን ዜና ትሕዝናልኩም ቀሪብናለና ንምክታልኹም ብክብርና ዕድም ብቐንዲ ቐንዲ ነጥብታት ክንፍለም ህዝቢ ትግራይ ናብ ወሰናይ ምዕራፍ ኣብ ዝሰጋግረሉ መድረኽ ከም ዝርከብ ላዕለዎት ምራሕቲ መንግስቲ ትግራይ ገሊፆም ኣብ ልዕሊ ህወሓት ዘየዳግም ስጉምቲ ክንወስድ ኢና ኢሉ ምክትል ቀዳማይ ሚኒስትር ደመቀ መኮነን መንግስቲ ኣብይ ኣሕመድ ቀንዲ መሓውር ፀጥትኡ ከም ዘፍረሶ ይግለጽ ኣሎም ኤርትራ ስርሒት ራሽያ ዝኾነት ሰብ ኣልባ ነፈርቲ ኣምፅያ ዝብል ዝተዘርግሐ ሓበሬታ እውን ካብ ሓቂ ዝረሓቐ ምዃኑ ትሓቢሩ ኣሎም ሰራዊት ኤርትራ ብወገን ዓዱ ኋላ ናብ ራማ ከበድቲ ብረታት ከም ዝተኮሰ ላዕለዋይ ኣዛዝ ሰራዊት ትግራይ ገሊፆም ዋና ቤት ፅሕፈት መንበረ ቤተ ክህነት ኦርቶዶክሳዊ ተዋህዶ ቤተ ክርስትያን ትግራይ ኣብ መቐለ ንክኸውን ዝሓለፉ ውሳነ ዳግም ክረአ ምዃኑ እውን ተሓቢሩ ኣሎ ዝብሉ እዋና እውን ሓፀርትን ዜና ትሒዝናልኩም ቀሪብና ኣለና ንምክታልኹም ንዕድም ናብ ዝርዝራቶም ክንሰግር ህዝቢ ትግራይ ናብ ወሰናይ ምዕራፍ ኣብ ዝሰጋግረሉ መድረኽ ከም ዝርከብ ላዕለዎት መራሕቲ መንግስቲ ትግራይ ገሊፆም ኣብ ልዕሊ ህዝቢ ትግራይ ገጢሙ ዘሎ ክለመዳዊ ፈተና ብፅንዓት ብዓወት ንምስጋር ሓድነትና ዝያዳ ክንድልድል ልዑል ተፅቢት ኣብ ዝግበረሉ ወሳኒ ምዕራፍ ኣለና ክብሉ እዮም እቶም ላዕለዎት መራሕቲ መንግስቲ ትግራይ ገሊፆም ዘሎም ህዝቢ ትግራይ ሓለዋቱን ድሕነቱን ብዘላቕነት ዘተኣማምን ኩነታት ንምሓስ ሓድነት ዝያዳ ኣስጢሙ ቃልሱ ንክቕፅልን ብዓወት ንክዛዘምን ብብርኪ ህዝባዊ ኮንፈረንስ ይሳለጠሎም ኣባል ፈፃሚ ስራሕ ህወሓትን ኣባል ሴንትራል ኮማንድ ሰራዊት ትግራይን ኣይተ ኣለም ገብረ ዋህድ እነካይዶ ኩሎም ምድያዊ ምድላዋትን ዘጋጥሙናን ንቅድሚቲ ከጋጥሙናን ዝኽእሉን ኩሎም ፀገማት መሰረታዊ ፍታሕ ዘቕምጥ ክኸውን ኣለዎ ኢሎም እዚ ወሳኒ ምዕራፍ ብዓወት ንምስግጋር ድማ ኩሉ ብፅሒቱ ብዝግባእ ተገንዚቡ ካብኡ ተፅቢት ዝግበር ክፍፅም ይግባእ ክብሉ ኣተኣሎም ገብረ ዋህድ ገሊፆም ተሳተፍቲ ኮንፈረንስ ድማ ኣብቲ ዝቐረበሎም መበገስ ፅሑፍ ብዕምቀት ብምዝታይ ነቲ ህዝባዊ ቃልሲ ዘዕንቅፉ ኩሎም ማሕልኮታት ብሓባር ብምእላይ ኣብ ልዕሊ ህዝቢ ትግራይ ተነቢሩ ዘሎ ኩሎ ምድያዊ ዕፅዋን ክባን ንሓንሳብን ንሓዋርን ንምፍንፃሕ ካብ ዝኾነ እዋን ንላዕሊ ድለዋት ምዃኖም ኣረጋጊፆም ኣብ ደጀን ኣብ ግንባር ክንገብሮ ዝግባአና ነገር ገይርና ኢና እቲ ሕዚ ኣትናዮ ዘኒሄና ምዕራፍ ኣብ ዓወት ንክንበፅሕ ንኽእል ክብላ እውን ኣባል ሴንትራል ኮማንድ ሰራዊት ትግራይን ምክትል ኣዶንበር ህወሓትን ምክትል ፕሬዚደንት ትግራይን ዝኾና ወይዘሮ ፈትለወርቅ ገብረ እግዚኣብሄር ገሊፅን ኣለዋ ፕሬዚደንት መንግስቲ ትግራይ ዶክተር ደብረፅዮን ገብረ ሚካኤል ብወገኖም ህዝብን መንግስትን ትግራይ ምእንተ ሰላም ክበሃልን ህዝቢ ረድኤት ንክረክብን ብፖለቲካውን ዲፕሎማስያውን መፍትሒታት ንክረኣዩ እኹልን ተደጋጋሚ ዕድላትን ከም ዝተዋሃቡ ብምሕባር ድሕሪ ሕጂ ካብ ዝኾነ ኣካል ዝኾነ መፍትሒ ኣይንፅበን ህዝቢ ትግራይ ላዕላውነቱን ነፃነቱና ብዘረጋገፁ ምዕራፍ ይሰጋግር ከም ዘለውን ሓቢሮም ኣሎም ቀፀልቲ ዓበይቲ ውሳነታት መንግስቲ ትግራይ መሰረት ብምግባር ኣብ መላእ ትግራይ ህዝባዊ ኮንፈረንሳት ይካየድ ከም ዘለውን ተሓቢሮሎም ኣብ ልዕሊ ህወሓት ዘየዳግም ስጉምቲ ክንወስድ ኢና ኢሉ ምክትል ቀዳማይ ሚኒስትር ደመቀ መኮነን ህወሓት ዳግም ኩናት ዝኸፍት እንተኮይኑ ዘየዳግም ስጉምቲ ክንወስድ ኢና ክብል እዩ ምክትል ቀዳማይ ሚኒስትርን ሚኒስትር ጉዳያት ወፃእን ኣይተ ደመቀ መኮነን ተዛሪቡ ዘሎ ዕላማ ህወሓት ሓድነት ኢትዮጵያውያን ንምዝራግ እዩ ዝበለቲ ምክትል ቀዳማይ ሚኒስትር ስለዝኾነ ኢትዮጵያውያን ሓድነቶም ክጠናኽሩን ወያነ ዳግም ኩናት ዝእውጅ እንተኮይኑ ህዝቢ ኢትዮጵያ ብሓድነቱ ዘየዳግም ስጉምቲ ክወስደሉ እዩ ክብል ገሊፁ እቲ ምክትል ቀዳማይ ሚኒስትር ኣብ ክልል ኣምሓራ ከተማ ባህር ዳር ኣብ ዝተኻየደ ምስንባት ኣባላት ፀጥታት ክልልን ምሃብ ኣፍልጦን ተረኺቡ ኣብ ዝገበረ መድረ እዩ ነዚ ኣዋጅ ኩናት ዝነገረ ፀብጻባት ከም ዘመላኽትዎ መንግስቲ ኣብይ ኣሕመድ ንወከልቲ ብልፅግና ክልል ኣምሓራ ናብ ክልል ኣምሓራ ልኢኹ ነቶም ዘይስርዓት ዕጡቃት ዝበሎም ሓይልታት ፋኖን ሓይልታት ፀጥታን ኣምሓራ ካብ ዝወረርዎም ከባቢታት ምዕራብ ትግራይን ክወፁ ፀቕጣት ይፈጥረሎም ከም ዘሎ እዩ ይኹን እምበር እቲ ኣብ ልዕሊ ሓይልታት ኣምሓራ ዝተፈሓሰ ሽርሒ ንምዕራብ ትግራይ ሓራ ንምውፃእ ዘይኮነስ ጉዳይ ቀዋምነትን ስልጣንን ስጋኣት ውሽጣዊ ሽጠራታትን ምዃኑ እዮም ተዓዘብቲ ዝገልፁ መንግስቲ ኣብይ ኣሕመድ ኣብ ክልል ኣምሓራ ተፈጢሩ ዘሎ ሓጓፍ ፀላውነት መንግስቲ ኣብይ ኣሕመድ ብቐንዱ ካብ ሓይልታት ኣምሓራን ኤርትራን ስጋኣታት ትንኩያ ኣንፅራልዎ ኣብ ሓያል ስጋኣት ወዲቑ ከም ዝርከቡን እዩ ዝግለፅ ዘሎም ይኹን እምበር ሰበስልጣናትን ጀነራላትን መንግስቲ ብልፅግና ሎሚ ቕነ ኣብ ዝተፈላለዩ መድረኻት ክልል ኣምሓራ ተረኺቦም ኣብ ልዕሊ ትግራይ መጠንቀቕታታት ኩናት ይእውጅኦም ዘሎም
መንግስቲ ኣብይ ኣሕመድ ቀንዲ መሓወር ፀጥፍኡ ከም ዘፍረሶ ተገሊፁ እዞም ኢንሳን ብሄራዊ ኣገልግሎት ድሕንነትን ኣብ ዝተባሃሉ ትካላት ዝነበሩ ተወለድቲ ክልል ኣምሓራ ቀንዲ ኣመራርሕኡ ናብ ባህር ዳር ብፍሉይ ልኡኽ ብዝብል ተመዲቦም ኣለዉ ተባሂሉ ቀዳማይ ሚኒስትር ኣብይ ኣሕመድ ንሃገራዊ ኣገልግሎት ድሕንነትን ንኢንሳን ሓዊሱ ካልኦት ወሰንቲ ናይ ፀጥታ ማሕወራት ካብ እስራሕ ወፃእ ከም ዝገበረ እውን እዩ ዝገለጽ ንምክትል ሓለቓ ስታፍ ሓይልታት ምክልኻል ኢትዮጵያ ጀነራል ኣበባው ታደሰን ዋና ዳይረክተር ብሄራዊ ኣገልግሎት ድሕንነት ኣቶ ደመስገን ጥሩነህን ሓዊሱ ካልኦት ምስ ሻዕብያ ሚስጥራዊ ርክባት ዘለዎምን ዕልዋ መንግስቲ ዝወጡን እዮም ዝተባሃሉ ኣካላት ካብ ከባቢታት 4 ኪሎ ገለስ ክብሉ ከም ዝተገበረ እዩ ተሓቢሩ ዘሎም ሓይልታት ምክሕቲ ኣምሓራን ማሕወራቶምን ፋኖን ዝተባሃሉ ዓቀይታይ ዕጥቆም ንክፈትሑ ብዝብል ገዛዕያዊ ተልእኮ ብምስካም ናብ ከተማ ባህር ዳር ክርሕቁ ብምግባር ንግዜኡ ካብ ዘለዎም ቀጥታ ንጥፈታት 4 ኪሎ ክርሕቁ ብምግባር ክለምሱ ገይርዎም ክብሉ ውሽጣዊ ምንጭታት ሓቢሮም ኣብ ኣዲስ ኣበባን ክልል ኣምሓራን ዝርከባ ኩለን መንግስታዊ ማሕወራት ኣብ ትሕቲ ቁፅር ሪፐብሊካን ጋርድ ዝተባሃለ ብቀጥታ ብቀዳማይ ሚኒስትር ኣብይ ኣሕመድ ዝእዘዝ ሓይልን ሰራዊት ብልፅግናን ክኣትዋ ስጡም መምርሒ ከም ዝተዋሃበ እውን እቶም ምንጭታት ሓበሬታ ገሊፆም ኤርትራ ስርሒት ራሽያ ዝኾና ሰብ ኣልባ ነፈርቲ ኣምፅኣ ዝብል ዝተዘርግሐ ሓበሬታ እውን ካብ ሓቂ ዝረሓቐ ምዃኑ ተሓቢሩ ኣብቲ ዝሓለፈ ቅነ ኤርትራ ንኩናት ዩክሬን ኣብ ዝተኻየደ መሃብ ድምፂ ወራር ሩስያ ንሩስያ ደጊፋ ጠጠው ብምባላ ንሞሳ ክበሃል ካብ ራሽያ ውህብቶ 7 ድሮናት ረኼባ ዝብል ስኑዕ ሓበሬታ ምዃኑ ነቲ ኩነታት ብቐረባ ዝተተኸታተሉ ምንጭታት ንሓቢሮም ዓብደላ ኮመል ዝተባሃለ ነባሪነቱ ኣብ እንግሊዝ ለንደን ዝኾነ ኣባል ባዶ 3 ስርዒት ሕግደፍ ኤርትራ ካብ ራሽያ 8 ድሮናት ከም ዝረኸበት ኣምሲሉ ኣብ ዩጋንዳ ንዘለዉ ማሕበረሰባት ኤርትራ ብዘና ፈሶ ሽርሒ ብዙሓት ሰባት ሓቂ መሲልዎም ከም ዝተቐባበሉ እውን ነዚ መበገሲ ብምግባር ድማ ብዙሓት ምርብብ ሓበሬታታት ኣቃሊሖኑ ነይረን ነቲ ናይ ባዶ 3 ናይ ፈጠራ ወረን ፈለማዋን ካብ ለንደን ዝወዛዕ ዓብደላ ኮመል ካብ ሃገር እንግሊዝ ከይጥረዝ ነቲ ወረ ሽዕንሽዑ ካብ ምርብብ ሓበሬታ ሚድኡ ከም ዘለዕለ እውን እዩ ክፍለጥ ተኻኢሉ ዘሎም እቶም ምንጭታት ሓበሬታ ከም ዝተቐስዎ እዚ ካብ ክፍሊ ስለያ ሕግደፍ ዝተወዛዕ ስኑዕ ሓበሬታ እቲ ኣብ ተርባፅ ኩናት ኮይኑ ኣብ ምሕሪ ወጥሪ ከም ዘሎ ዝግለፀሉ ስርዓት ሕግደፍ ስነልቦናዊ ኩናት ከም ዝኸፈተ እዩ ካብዚ ብተወሳኺ እውን እቲ ምልካዊ ስርዓት ኣብ ዝውንንን መርበብ ሓበሬታት ኣብ ዶባት ትግራይን ኤርትራውን እውን ኩናት ተኻይዱ ብዙሓት ወታደራት ሓይልታት ምክልኻል ትግራይን ቀቲልናን ማሪኽናን ክብላ ፕሮፓጋንዳዊ ወፍሪ የካይዳ እየን ዘለዋ ማዕከናት ሓበሬታ ዓለሙን ንሰዓታት ዝፀንሐ ልውውጥ ተኽሲ ኣብ መንጎ ሓይልታት ምክልኻል ትግራይን ኤርትራን ከም ዝነበረ መረጋገፂ ሂበን እየን ሰራዊት ኤርትራ ብወገን ዓዱ ኻላ ናብራማ ከበድቲ ብረታት ከም ዝተወከሰ ላዕለዋይ ኣዛዝ ሰራዊት ትግራይ ኣረጋጊፁ ኣብዝሓለፈ ሰንበት ማለት እውን 30 ሜይ 2014 ዓ.ም ኣብ ከባቢታት ራማን ባድመን ኣብ መንጎ ሰራዊት ኤርትራን ሓይልታት ምክልኻል ትግራይን ልውውጥ ተኽሲ ተኻይዱ ዝብል ዜናታት ተዘርግሑ ነይሮም ትግራይ ምስ ኤርትራ ኣብ ዝተዋሰነሉ ከባቢታት ጎንፂ ተላዒሉ ነይሩ ክብላ እውን እተን ምንጭታት ሓበሬታ እናፀብፀባ ይንቅንየን ሽሙ ክጥቀስ ዘይደለየ ሓደ ላዕለዋይ በዓል መዚ መንግስቲ ብልፅግና እውን ሓይልታት ምክልኻል ትግራይ ኣብ ልዕሊ ሰራዊት ኤርትራ መጥቃዓት ከፊቱ ብምባል ክኸስስ እንከሎ ኣብቲ ከባቢ እውን ውግእ ከም ዝተካየደ ንቢቢሲ ገሊፁ ነይሩ እንትኾነ እቲ ግጭት ንሓፂር ግዜ ፅንሐ ከም ዝኾነን ልዕሉ ቁፅሪ ዝሓዘ ኣጋር ሰራዊት ዘይካተተ ብከቢድ ብረት ዝተገበረ ምልዋጥ ተኽሲ እዩ ነይሩ ክብል እውን ገሊፁ ነይሩ እንተኾነ ስሙ ዘይተገልፀ ሓደ ካብ ላዕለዎት ኣዘዝቲ ሓይልታት ምክልኻል ትግራይ ትማሊ ሰንበት ሰራዊት ኤርትራ ካብ ዓዱ ኻላ ናብ ራማ ከቢድ ብረት ከም ዝተኮሰ መረጋገፂ ሂበሎም ሓይልታት ምክልኻል ትግራይ እውን ነዚ ካብ ኤርትራ ዝተተኮሰ ከቢድ ብረት ግብረ መልሲ ከም ዝሃብሉ እውን እቲ ጀነራል ሓይልታት ምክልኻል ትግራይ ሓቢሮሎም እቲ ኣባ ድመን ኣብራማን ውግእ ንልውውጥ ተኽሲ ከቢድ ብረት ነይሩ ዝብል ሓበሬታ እውን ካብ ሓቂ ዝረሓቐ ከም ዝኾነ ብምግላፅ ነቲ ዝተገለፀ ሓበሬታ ነፂግዎ እዩ እቲ ቃሉ ንቢቢሲ ዝሃበ ሽሙ ዘይተጠቐሰ ላዕለዋይ ኣዛዝ ሰራዊት ትግራይ ብርክት ዝበለ ማዕኸናት ዜና ሰራዊት ኤርትራ ኣብ ልዕሊ ትሕዝቶታት ሓይልታት ምክልኻል ትግራይ ኩናት ከፊቶም ዝብሉ ሓበሬታት ክዝርግሕ ኣይንቀን እየን ይኹን እምበር ብስርዓተ ግደፍ ዝግናሓ ምርብብ ሓበሬታት ብወገን ባድማ ራማን ውግእ ተላዒሉ ዝብል ሓበሬታት ይዝርግሑ ብምባሮም ነዚ መበገሲ ብምግባር ብዙሓት ማዕኸናት ሓበሬታ ፀብፀባት ሰሪሐን እየን ኣብ ግብሪ እውን ሰራዊት ኤርትራ በዝሒ ዘለዎ ተወሳኺ ሰራዊት ናብ ቅድሚ ግንባር የዋፍር ከም ዘሎ ፀብፀባት የመላኽቱ ስርዓተ ግደፍ ወያነ እንከሎ ኣይንቐስንን ብምባል ፅዑቅ ጎስጓስ ኩናት የካይዱ እዩ ዘሎም ዋና ቤት ፅሕፈት መንበረ ቤተ ክህነት ኦርቶዶክሳዊ ተዋህዶ ቤተ ክርስትያን ትግራይ ኣብ መቐለ ንክኸውን ዝሓለፈ ውሳነ ዳግም ክረኣይ ምዃኑ ተገሊፁ ካብታ ቤተ ክርስትያን ዝወፁ ዘለዎ ሓበሬታት ከም ዘረድእዎ ዋና ቤት ፅሕፈት ጠቕላይ ቤት ክህነትን መንበረ ሰላማ ካሳቴ ብርሃንን ኦርቶዶክሳዊ ተዋህዶ ቤተ ክርስትያን ትግራይ ኣብ መቐለ ንክኸውን ኣብቲ ዝሓለፈ ሰሙን ተወሲኑ ነይሩ ይኹን እምበር ኣብ ዝተፈላለዩ ኩርናዓት ዓለም ዝርከቡ ተጋሩ ሰዓብቲ እታ ቤተ ክርስትያን ዋና ቤት ፅሕፈትን መንበረ ሰላማ ካሳቴ ብርሃን ኦርቶዶክሳዊ ተዋህዶ ቤተ ክርስትያን ትግራይ ኣክሱም ክኸውን ኣለዎ ክብሉ እዮም ርእይቶታት ብግፍሓት የቕርቡ ነይሮም ኣብ መቐለ ንክኸውን ብመራሒ
ሓተታ ቤተ ክርስቲያን ዝተወሰነ ውሳነ ድማ ዳግም ክረአይን ዘኽእሉ ንጥፈታት ከም ዝተጀመሩ ምስታ ቤተ ክርስቲያን ቅርበት ዘለዎም ወገናት ካብ መቐለ ሓቢሮም ኣሎም። ዝጸደቐ መንበረ ቤት ጽሕፈት ቤተ ክህነት ተዋህዶ ኦርቶዶክሳዊት ቤተ ክርስቲያን ትግራይ ግዜያዊ ውሳነ ከም ዝኾነ ንድሕሪ ዝተወሰነ እዋን ዳግም ከም ዝረአን ካብ ውሽጣዊ ምንጭታት ተረጋጊጹ ኣሎም። ነዚ ሓበሬታ ካብ መቐለ ዘካፈለና ምንጭ ከም ዝበሎ ነቲ ኣብ ዝሓለፈ ሰሙን ዝሓለፈ ውሳነ ዝሓለፈ ኣካል ካብ ካህናት ደብተራ ሽዋን ካብ ኢድ ኣታውነት ማሕበረ ቅዱሳን ነጻ ከም ዘይኮነን ምዚ ከዓ ብዛዕባታ ቤተ ክርስቲያን እኹል ኣፍልጦ ዘይብሎም ካልኦት ኣካላት ነቲ ዝተጋገየ ውሳነ ኣብ ምጽዳቅ እወንታዊ እጃም ከም ዝተፃወቱ ኣጣሊለ ኣለኹ ክብል ይሓቢሩ። ዋና ቤት ጽሕፈት ቤተ ክህነት እታ ቤተ ክርስቲያን ኣብ መንበሪኡ ኣክሱም ክኸውን እናተገብኦ ናብ መቐለ ክኸውን ዝሓለፈ ውሳነ ብብዙሓት ተቃውሞታት ኣተኣናጊዱ ምንባሩ ይዝከር። ዝኸበርኩም ተኸታተልትና ሓፀርትን እዋናውን ዜናታትና ኣብዚ ዛዚምና ኣለና። ነቲ ሰናይ ምክትታልኩም ኣመስኪና ስሰናይ ግዜ ይኹነልኩም።